سلام فتوات تخاتلتي هل يرترا سلام كتكون بعالم تسفى لما عانت رما حدش فيده زيكم تميل ساكم عالاقوم ما تشم سمزي كلنا نعزب وخمزة لنا بتعمي زحزن سومني كنا نخلنا كلنا نعزب وخمزة لنا إحواتنا قبل بيازة لو إيرتراويان بالليباويان زورنا مزيلا قفين عزب وخمزة لنا بتعمي زخفنا قري لعلتهم الليباويان قبل علي إحواتنا زورنا لو قفعقين ኤርትራው ክንሶም ኤርትራውያን ክንሶም ኤርትራውያን አይኮኑ እንዳበሉ ቁጥብሩ ከሎ ክሳብ ሐጅ ማለት ዩ በትናይ ቀደም ነገር ካካ ያህልና አብዚ ሐጅ ዋንካኒ ኤርትራውያን አይኮኑ ዝብሉ ሰባት ተሰምዐ ከለኻ ካብ ዝኸፍ ነገር ማንታ ኻ ዝቆር ነገር የለን ስለዚ ቅድናት ናይ ለማንቲ መደምና መኻድ ምርቅት ስለዘለኒ ኩሉም አብ ሙንሽንን ከባብ ሙንሽን ዘለሁም ሰባት አብ ጀርመን ማለት ዩ ንዕሊ 16 ወርሒ 10 ሰላማ ሰልፊ ስለዘሎ ድምፂ ንሕዋትና ንምዃን ተባሂሉ ተዳሊ ስለዘሎ ዝያዳ ግን ብቪድዮ ተሓበርታ መፃካ ስለዝበልኒ ቪድዮ እንድትመፅኒ ብቪድዮ ክነእት ወይና ምናልባት ግዜ ከይወስድን ከይድንግን እቲ መልእኽቲ ወፅ ስለዘሎ ንዕሊ 16 ኣብ ሙንሽን ተድራሻ ትሪእዎ ከም ዘለኹም ተድራሻ ኣብ ዘለኩም ኩልና ክንርከብ ከም ዘለና ኣብቲ ከባቢ ሙንሽን ዘለኹምን ኩልና ሓፂን ኣሕዋትና ድምፂ ክንኮነም ከም ዘለና ክሕብረኩም ይፈቱ እቲ ሰዓትን እቲ ቦታን እቲ ክትገብሮ ዘለኩም ነገር ከዓኒ ኩሉ ብሓፂሮ ኣብዚ ክስታይ ኣሎም ኣብዚ ሓበርታ ወፂኡ ዘለዎ ኣንብክተን ቦት ክእለኹም ስለዚ ኣብቲ መዓልቲ ኩሉና ክነከብን ክንርከብን ከም ዘለና ክሕብረኩም ይፈቱ ብምቕፃል እዚ ትሪእዎ ከም ዘለኹም ወዲ ሰቡራ ቀዶ ቢሉ ዝፀሓፈ እዩ እዚ ወዲ ሰቡራ ፅሒፍዎ ከም ዘሎ ምናልባት ተንብቦ ትህሉ ተስፋ ይገብር ንሕዳኣኒ ዘየበበኩም ሰኒ ከዓኒ ከንብበልኩም በቲ ዘዋድ በቲ ዘዋደድዎ ሰኪዐት 85 ሚታዊት ኣብ ሊብያ ተጨውዮም ዘለዉ ናይ መን ህዝቢ ምዃኖም ግዜ ምስ በልዑ ባዕሎም ክገልፅዎ የብለና ኣሎ ስለዚ ነቲ ኣብ ሊብያ ኮይኑ ፀገሙን ሽግሩን ዝገልፅ ዘሎ ኤርትራዊ ኤርትራዊ ኣይኮነን እዮም ዝብልና ዘሎ ብሓፂሩ እዚ ከዓኒ ናይ መን መርገፂ ምዃኑ ኩልና ንፈልጡ ኢና ካብ እስያስ ጀሚርካ ኩሉ ብሓፂሩ ነቲ ስርዓት ዝኽተሉ ሰባት ዝብልዎ እዩ ለኺን 13 ይሕዋትና 300 ገልን 60 ገልን ክንከስር ከለና ኣብ ሓንቲ ፀሓይ ኤርትራውያን ኣይኮኑ ዝበልዎ እዮም እቲ ኣብሊ ኣብ ትግራይ ዘሎ ከዓኒ ኩሉ ግዜ ተጋሩ እዮም ዝብልና ዝነበር እዮም ሕጂታት ስለዝሓለፈት ግዜ ሰላማዊ ሰልፊ ድምፂ ንኤርትራውያን ኣብ ትግራይ ዘለዎ ብወያን ይቕተሉ ስለዘለዉ ተባሂሉ ሰላማዊ ሰልፊ ንግበርሊ መዳልዮም ነይሮም ኣብቲ ዕዋን ዝገብሮ ሰላማዊ ሰልፊ ንባዕቲ ሓረገፅ ምዃኑ ነቲ ስርዓት ዝድግፍ ዳኣ እምበሪ ንስደተኛታት ተገዲሶም ኣይኮኑን ኢልና ዛሪምና ነርና ግን ሽዑ ንዓና ኣይሰማዕኹምና ብሓፂር በቲ ኮይኑ ግን ሰላማዊ ሰልፊ ገይሮም ሰላማዊ ሰልፊ ዝገበሮ ከዓኒ ብዛዕባ ድምፂ ኤርትራዊ ነቲ ስደተኛታት ኣብ ትግራይ ዘሎ ዘይኮነ ፀግዒ ኢትዮጵያን ኮይኖም ውዒሎም ብዛዕባ ኢትዮጵያ ትገብሮ ዘለዋ ብዛዕባ ኢትዮጵያ ፀግዒ ኮይኖም ውዒሎም ሓፂሩ እምበር ንስደተኛታት ሽዑ ፀግዒ ኣይኮነውን ድምፂ ኣይኮንዎን ስለዚ መዓስዮም ኤርትራውያን ዝብለና ንዓና እቲ ስርዓት ዝኾነ ፍሽለ ተጋጥሞ ከሎ ስዕረ ተጋጥሞ ከሎ ወይከዓ ዝኾነ ነገር ገበን ገይሩ ገበኑ ንምሽፋን ናቱ ሕማቅ ነገር ንምሽፋን የሕዋትና ስደተኛታት ኤርትራውያን ኩሉ ድዮም ነይሮም ድሕርታ ሽዕ ግዜ ምስ ተረጋገት ካኒ ሕጂ ስቲል ክሳብ ሕጂ ዋን ሕዋትና ኤርትራውያን ኣብ ትግራይ እዮም ዘለዉ ብዛዕባኦም ግን ይዛረብ የሎም ገዲፎሞ ምናት እንታይ ኩሉ ሰሳት እንታይ እዮም ዘቐድምዎ እቲ ስርዓት እዮም ዝቐድሞ እምበር ህዝቢ ኤርትራ ይኮን ዝቐድምዎ እቲ ስርዓት ካኒ ኣብ ልዕሊ ህዝቢ ኤርትራን ስደተኛታት ኤርትራን ዘለዎ መርገፂ ካኒ ኩልና ንፈልጦ ኢና ንሕና ሜትና ንሕና ሃዲና ይግድሰኒ ንዑ ስለዚ እቲ ኣብ ደጊ ኮይኑ ንዑ ዝድግፍ ዘሎ ኤርትራዊ ድማኒ እቲ ኣብ ሊብያ ዘሎ ኤርትራዊ ሃልዩ ኣይሃለዎ ንዑ ኣይገድሰኒ ናቲ ኩሉ ግዜ ከምንሪኦ ዘለና ሕጂ ንሪኦና ኣብ ታሕቲ 37 ሰባት ናቶም ሪኣክሽን ሂቦም ኣለዉ ርእይዎም ኣነ ብዚ ስንኩም ወፂኡ ሎ ዝብ ሓፂሩ ምናልባት ሽግር ንሕራ እንተለኹም ክፅሕፍለ ተኸልኹም እእትወኒ ይኮነ ርእይዎም እቲ ፅሑፍ ንሱ ዝደገፉ ሰባት 28 ሰባት ላይክ ሂቦም ኣለዉ 6 ሰባት ከዓ ልቢ ሂቦም ኣለዉ ካብዚ ብጣዕሚ ዝሕዘነ ነገር እንተልዩ ሓደ እዩ ከምዚ ወዲ ከምዚ ሰባት ኤርትራውያን ኣብቲ ኸመንት ዋላ እውን ኣቶም ክትንቦ ትኽእልኹም ኤርትራውያን ኣይኮኑ ተጋድዮም ክልካ ከለዉ ልዕሊ እቲ ሊብያዊ ኣብ ልዕሊ እቲ ኤርትራዊ ዝወሮ ዘሎ ገፍዒ ናይዚኦም ገፍዒ ይኸፍኣካ ብጣዕሚ ዝሕዝን ነገር እዩ ረኣይዎ እሞ ነዞም ዓለም ፀባቶም ዘለዉ ኣሕዋትና ኤርትራውያን ኣብ ሊብያ ኮይኖም እውይ ዝብሉ ዘለዎ ሽግሮም ናብ ዓለም ዘውፅኡ ዘለዉ ይሕዋትና ነዚኦም እዮም ኤርትራውያን ኣይኮኑን ደቂ ካሊእ ሃገር እዮም ዝብልና ዘሎ ብዓወድ ሰውራ ራእይዎም እዚጋር ኣምላኽ ምሳኹም ይኹን ይሕዋተይ ኣምላኽ ካብ ዘለኹም ሽግር ካብ ዘለኹም ፀባ ነፃ ክውፀኩም ሰናይ ትሚትና እዩ ስለዚ ነዚ ወዲ ከምዚ እንዳረእኻ ኤርትራውያን ኣይኮኑን ብዛዕባ ካሊእ ነገር ክገብሩ ዛዕብኦም ብዛዕባ እዚ ኤርትራዊ ብዛዕ ስድኛ እዚ ክሕጭጩ ክትሪኦም ከለካ ብዘመስፀና እዚኦም ብዘመደታ እዚኦም ክሕጭጩ ክትሪኦም ከለካ ካብ ዝኸፍእ ነገር የለን
እዚ እቲ ስርዓት እዚ እዩ ስርዓት ዘፍረየ ነገር ድሕር እንተልዩ ከምዚኦም ወደባዕ ወድ ሰብራን ካልኦት መሰልቶም ኒኣፈ እዩ እዚ ኤርትራዊ እዩ እዚ ኣብዚ ሕጂ ጎ ክንደይ ደቂ ስውእ ክንደይ ኣነስቲ ስውእ ነብ ዘለዋ ኮ ለዚ ነዚኦም ከም ዲ ከምዚ ኤርትራ ናይ ኮይኑ ካዛረቦም ከለካ ብዛዕባኦም ሕማቅ ናይ ክዛረብ ከለካ ካብኡ ዝኸፍእን ካብኡ መዓንጥካ ዝቆርብ ነገር የለ ስለዚ ኣነ ሎ መዓንቲ ናይ ባዕ ወዲ ሰብራ ነገር ኣገዲስን ብዛዕባኡ ብወዲ ሰብራ ክዛረብ ድለ ዘይኮንኩ እዞም ከምዚኦም ወዲ ከምዚኦምን ካብ ስራሕና ክባኽሩና ከምዘየብሎምን ንዕኦም እንዳሰምዓና ብዛዕባኦም ብዙሕ ነገር ክንዛረብን ክንፅሕፍን ክምውዕል ከምዘየብልናን ህላወኩም ይደሊ ነቲ ኤርትራዊ በብ ዘለናይ ዓዲ በብ ዘለናይ ከተማ ሰላም ሰልፊ እንዳገበርናና ድምፂ እንዳሃብና ብትዊተር ኣትና ብዙሕ ነገር ናብ ዝምልከቶ ኣካል ድምፂ ክንህብን ንሕዋትና ከዓ ድምፂ ክንኮኖምን ተስፋ ክንኮኖምን ከም ዘለና ክሕብረኩም ይደሊ ካልእ ትረፍ እውን በብእምነትና ኣብ ፀሎትና ክንዝክሮም ፅቡቅ ነገር እዩ ኩሉ ነገር ካብ ኣምላኽ ስለዝኾነ ኣምላኽ ከዓኒ ካብ ዘለዎ ፀገም ካብ ዘለዎ ዓዲ ኣውፅኡ ኣብቲ ሰላም ዘለዎ ዓዲ ናብቲ ዝሓሸ ዓዲ ከሰጋግሮ እውን ናይ ኩልና ሰናይ ትምህርቲ እዩ ስለዚ ኣሕዋትና ካብ ዘለዎ ፀበ ካብ ዘለዎ ሽግር ነፃ ኮይኖም ክንሪኦም እውን ናይ ኩልና ድሌትን ባሃግን ክሳብ ዝኾነ ኩልና ከይተራኸብና ኩልና ከይተራረብና ድምፂ ክንኮኖምን ንኣሕዋትና ከዓኒ ተስፋ ክንኮኖምን ከም ዘለና ክሕብረኩም ይደሊ ኣብ መወዳእታ ከም ዝበልክኹም ቶም ኣመንሽን ዘለና ይንረሳዕዩ ምህላት ነፃ ሓትትና ድና ዝኾነ ነገር ጌርና ኣብ ቦታ ክንርከብ ከም ዘለና ከላበኩም ይደሊ ብዝተረፈ ኣብ ካሊእ መዓልቲ ብካሊእ ቪድዮን ብካሊእ ርስን ክሳብ ዝራኸብ ስስናይ ዓኹም ኣሕዋት ቻው